መስትያት ቤትና። ሶርያዊ ውልቀ መላኺ ባሻር ኣልኣሳድ ሃዲሙ። ሶርያ ንኣስታት 53 ዓመታት ብስድራ ቤት ሓፊዝ ኣልኣሳድ ክትሳቐ ድሕሪ ምጽንሓ፣ እንሆ ሎሚ ናብ ሓድሽ መድረኽ ተሰጋጊራ። ብረት ዓጢቖም በርቃዊ መጥቃዕቲ ኣካይዶም ሃንደበታዊ ቅልጡፍ ዓወታት ከመዝግቡ ዝጸንሑ ሓያት ታሕሪር ኣልሻም ብዝብል ስም ዝፍለጡ ሓይሊ ሎሚ ንርእሰ ከተማ ሶርያ ንደማስቆ ተቖጻጺሮም ኣለዉ። እዞም ዕጡቓት ቅድሚ ገለ መዓልታት ነታ ካብ ሶርያ ካልኣይቲ ዝዓበየት ከተማ ከም ዝኾነት እትፍለጥ ከተማ ኣሌፖ ካብ ሰራዊት ኣሳድ ሓራ ምስ ገበርዋ፣ ካብ ሰሜን ናብ ደቡባዊ ክፋል ሶርያ ብቐንዱ ናብታ ውልቀ መላኺ ባሻር ኣልኣሳድ ዝቕመጠላ ርእሰ ከተማ ደማስቆ ብፍጥነት ብምግስጋስ ኣዝዩ ብዘገርም ቅልጣፈ ነዚ ዘይጸዓድ ዝመስል ውልቀ መላኺ ነቲ ካብ ወላዲኡ ዝወረሶ በትረ ስልጣን መንጢሎሞ። ባሻር ኣልኣሳድ ምስ ስድራ ቤቱ ኣቐዲሙ ካብ ሶርያ ሃዲሙ ስለ ዝጸንሐ ብህይወት ክተሓዝ ኣይተኻእለን። ዝተፈላለያ ማዕከናት ዜና እቲ ውልቀ መላኺ ናብ ሩስያ ገጹ ሃዲሙ ክኸውን ከም ዝኽእል እየን ዝጽብጽባ ዘለዋ። ሩስያ፣ ኢራንን ጉጅለ ሕዝቡላህን እቶም ቀንዲ ደገፍቲ ባሻር ኣልኣሳድ ኮይኖም ክተሓጋገዙ ዝጸንሑ ሓይልታት እዮም። ሩስያ ኣብ ዝሓለፈ መዓልታት እውን ከይተረፈ ነቶም ተቓወምቲ ሓይልታት ካብ ቅልጡፍ ግስጋሲኦም ንምዕጋት ሓያል ናይ ነፈርቲ ደብዳባት ከተካይድ ጸኒሓ ነይራ። ኮይኑ ግን ክትዕወት ኣይከኣለትን። ሰራዊት ሕዝቡላህ በዚ ኩነታት ተስፋ ስለ ዝቖረጹ ቀዲሞም ካብታ ሃገር ኣንሳሒቦም። ዕጡቓት ሓያት ታሕሪር ኣልሻም ናብ ደማስቆ ምስ ኣተዉ ኣብ ፊት ቤተ መንግስቲ ሶርያ ኮይኖም ከም መግለጺ ሓጎሶም ንላዕሊ እናተኮሱ ምስ ህዝቢ ክስዕስዑ ተራእዮም። ጸኒሖም እውን ናብ ኤምባሲ ኢራን ሴሮም ብምእታው ነቲ ኣብኡ ዝረኸብዎ ሰነዳት ክገናጽሉ ተራእዮም። ኢራን እውን ልክዕ ከም ኣሳድን ቤተሰቡን ሰራሕተኛታት ኤምባሲኣ ኣቐዲማ ኣህዲማቶም እያ ጸኒሓ። በርቃዊ መጥቃዕቲ ሓያት ታሕሪር ኣልሻም ንዓለም ምሉእ ዘገረመ ኮይኑ፣ ሎሚ ባሻር ኣልኣሳድ ብውርደት ካብ ስልጣኑ ከም ዝእለ ዝገበረ ታሪኻዊ ፍጻሜ ተኸሲቱ ኣሎ። ኣብ ሶርያ ሓፊዝ ኣልኣሳድ ኣብ 1970 ብዕልዋ መንግስቲ ናብ ስልጣን ድሕሪ ምምጽኡ ክሳብ 2000 ዓመተ ምህረት ነታ ሃገር መሊኹ ገዚእዋ። ካብኡ እቲ ስልጣን ናብ ውላዱ ናብዚ ሎሚ ዝሃደመ ባሻር ኣልኣሳድ ተሰጋጊሩ። ንሱ እውን ልክዕ ከም ኣቦኡ ንሶርያ ብምልካዊ ስርዓት ክሳብ ሎሚ ኣመሓዲርዋ። እንሆ ሎሚ ግን ሶርያ ን24 ዓመታት ብባሻር ኣልኣሳድ ተረጊጻ ድሕሪ ምጽንሓ ካብቲ ውልቀ መላኽን ቤተሰቡን ሓራ ኮይና ኣላ። ኣልኣሳድ ኣብ 2011 ብዓረባዊ ቀውዒ ዝጀመረ ናዕቢ ካብ ስልጣኑ ክወርድ ነቕነቕ ኢሉ እኳ እንተነበረ፣ ነቲ ኲናት ዝተፈላለዩ ናይ ደገ ሓይልታት ከም ኢራን፣ ቱርኪ፣ ሩስያን ኣሜሪካን ስለ ዝተጸንበርዎ ግን ካብ መዝነቱ ክወርድ ኣይከኣለን። ኣብቲ እዋን መራሒ ሊብያ ነበር መዓመር ቃዛፊ "ህዝበይ የፍቅረኒ እዩ፣ ኣነ ኸኣ ነብሰይ ከድሕን ኢለ ካብ ሃገረይ ክሃድም ኣይደልን" ብምባል ኣብ መሬት ዓዱ ተቐቲሉ ነይሩ። ካልኦት መራሕቲ ሃገራት ዓረብ ግን ገለ ሃዲሞም፣ ገለ ኸኣ ተማሪኾም ናብ ሕጊ ቀሪቦም። ባሻር ኣልኣሳድ ታሪኹ ምስቶም ኣብ መፈጸምታ ዝሃደሙ ኮይኑ ኣሎ። ውልቀ መለኽቲ ምስ ሓይሎም እንከለዉ ምስ ናይ ኣምላኽ መንግስቲ ዝዳረግ ፍጹም ዘለኣለማዊ ዝኾነ ሓይሊ ከም ዝውንኑ እዮም ዝህድዱ። መዓልቶም ምስ ኣኸለት ግን ይፈራኽሹ። ኣብ መደምደምታ እውን ይማረኹ፣ ይስደዱ ወይ ይቕተሉ። ባሻር ኣልኣሳድ ወዲ 60 ዓመት እዩ። ንሶርያ ብብልሽውና ኣንጓዓ መጺዋ ስለ ዝኾነ መጻኢ ህይወቱ ምስ ስድራ ቤቱ ከይተጸገመ ክነብረሉ ዝኽእል ሃብቲ ኣኻዕቢቱ እዩ። ካብ ሎሚ ግን ስሙ መራሒ ሶርያ ባሻር ኣልኣሳድ ዘይኮነ ኣብ ስደት ዝርከብ ስደተኛ ውልቀ መላኺ ነበር ባሻር ኣልኣሳድ ተባሂሉ ክስመ እዩ። ሎሚ እቶም ኲናት ፈሪሆም ካብ ሶርያ ናብ ሊባኖስ ተሰዲዶም ዝነበሩ ሶርያውያን ብዶባት ናብ ሶርያ ይምለሱ ኣለዉ። ኣብዚ እዋን ኣብ ጀርመን ኣብ ከተማ በርሊን ገለ ሶርያውያን "ሓራ ሶርያ" ዝብል ዝተጻሕፎ ናይ ሃገሮም ባንዴራ ብምሓዝ ኣብ ጎደናታት ሓጎሶም ይገልጹ ኣለዉ። ሓደ ናይ ጀርመን ፖለቲከኛ ምውዳቕ ስርዓት ኣልኣሳድ ተኸቲሉ ኣብ ሶርያ ሓድሽ ሃይማኖታዊ ውልቀ መላኺ ከይትስእ ዓቢ ጥንቃቐ የድሊ ክብል ገሊጹ። ሩስያ ኣብ ደማስቆ ሶርያ ዝጸንሑ ኣባላት ኤምባሲኣ ደሓን ከም ዘለዉ ገሊጻ ኣላ። ከም ዝፍለጥ ሩስያ ብዓርቢ ኣብ ሶርያ ዝርከቡ ኩሎም ዜጋታታ ካብታ ሃገር ክወጹ ጸዊዓ ነይራ። እዚ ማለት ስርዓት ኣሳድ ክዕሎ ምዃኑ ሩስያ ኣቐዲማ ኣንቢባቶ ነይራ እያ ማለት እዩ። ሓያት ታሕሪር ኣልሻም ኣብዚ እዋን በርቃዊ መጥቃዕቲ ፈጺሞም ዝተዓወተሉ ቀንዲ ምኽንያት ዝመረጽዎ ግዜን ኩነታትን ከም ዝኾነ ይግለጽ ኣሎ። ከምቲ ኣቐዲምና ዝጠቐስናዮ፣ ኣሳድ ብቐንዱ ብሩስያ፣ ኢራንን ሕዝቡላህን እዩ ክድገፍ ጸኒሑ። እዞም ሓይልታት ከኣ ኣብዚ እዋን ኣብ ፈተና እዮም ዝርከቡ። ሩስያ ሙሉእ ኣድህቦኣ ንኲናት ዩክሬን ብምሃብ ምስ ምዕራባውያን ኣብ ምፍጣጥ ዘላ ሃገር እያ። ኢራን ምስ እስራኤል ኣብ ወጥሪ ጥራሕ ዘይኮነ ሮኬታት ኣብ ምስንዳው ተጸሚዳ ዘላ ሃገር እያ። ሕዝቡላህ ከኣ ምስ እስራኤል ኣብ ዲቕ ዝበለ ኲናት እዩ ዘሎ። ስለዚ እቶም ንኣልኣሳድ ክድግፉ ዝጸንሑ ሓይልታት ኩሎም ኣብ ናይ ባዕሎም ጸገማት ጥሒሎም ኣብ ምሕምባስ እዮም ዝርከቡ። ስለዚ ነቲ እሙን ዓርኮም ዝኸውን ጸዓት የብሎምን። ሩስያ ናይ ዝከኣላ ብናይ ነፈርቲ ደብዳብ ክትከላኸለሉ እኳ እንተፈተነት፣ ኣብ መወዳእታ ግን ኣላሺላ። እታ ሓንቲ ክትገብራ ትኽእል ምናልባት ንኣሳድን ንቤተሰቡን ዕቑባ ምሃብ እያ። ህላወ ሩስያ ኣብ ሶርያ ከኣ በዚ ዘብቅዐ ይመስል። ምውዳቕ ባሸር ኣልኣሳድ ንሃገራት ኢራንን ሩስያን ዓቢ ናይ ስትራቴጂ ክሳራ እዩ። ዒራቕ ብወገና ሰራሕተኛታት ኤምባሲኣ ካብ ሶርያ ብምውጻእ ናብ ሊባኖስ ኣእትያቶም ኣላ። ኣሳድ ብኸምዚ መልክዑ ኣብ ሓጺር እዋን ህድማ ንቕድሚት ኣሐይሉ ደሃዩ ከጥፍእ እዩ ኢሉ ዝገመተ ኣይነበረን። ባሻር ኣልኣሳድ ተራ ውልቀ መላኺ ጥራሕ ኣይነበረን፣ ዝተማህረ ሰብ እዩ ነይሩ። ኣብ ደማስቆ ሕክምና ድሕሪ ምጽንዑ ኣብ ዓባይ ብሪጣንያ ዝለዓለ ትምህርቱ ተኸታቲሉ ሓኪም ዓይኒ ክኸውን ዝበቕዐ ዶክተር እዩ። ዓይኒ ካብ ምሕካም ግን ፖለቲካዊ ስልጣን መሪጹ። ናይ ወላዲኡ ብደም ዝጨቀወ በትረ ስልጣን እውን ጨቢጡ። እቲ ስልጣን ብቐንዱ ንዓቢ ሓዉ ዝተሓስበ እኳ እንተነበረ፣ ዕድሉ ኮይኑ ኣቐዲሙ ብሓደጋ መኪና ስለ ዝሞተ ግን ስልጣን ናብ ባሻር ኣልኣሳድ መጽያ። ሶርያ ኣብዚ እዋን ካብዚ ቤተሰብ ተገላጊላ ማለት በቃ ጸገማታ ተኣልዩ ማለት ኣይኮነን። እዞም ሕጂ ስልጣን ሒዞም ዘለዉ ብዘይ ምዝሕታል ስልጣኖም ንህዝቢ ከረክቡ ይኽእሉ ድዮም? ሃይማኖትን ፖለቲካን ፈላልዮም ክሕዝዎ ድዮም? ሶርያ ካብዚ ኸ ናበይ ዝብል ሕቶ ዓቢ ዘይተመለሰ ሓደገኛ ሕቶ እዩ። እዛ ሃገር ናብ ሓድሽ ምዕራፍ ተሰጋጊራ ከም ዘላ ግን ርዱእ እዩ። ኣብ ቱርኪ፣ ጀርመንን ካልኦት ሃገራትን ብሚልዮናት ዝቑጸሩ ሶርያውያን ስደተኛታት ዕቑባ ሓቲቶም ክነብሩ ጸኒሖም ኣለዉ። ቱርኪ ንሓያት ታሕሪር ኣልሻም ክትድግፎም ዝገበራ ሓደ ካብ ረቋሒታት ጉዳይ ስደተኛታት እዩ። ኣብ ቀረባ ካብ ቱርኪ ናብ ሃገሮም ዝምለሱ ቁጽሪ ስደተኛታት ሶርያ ክውስኽ እዩ። ሃገራት ምዕራብ እውን እቲ ኩነታት ዝሓሸ ዝኾነ እንተመሲሉ፣ ነቶም ካብ ኣሳድ ዘምለጡ ሚልዮናት ስደተኛታት ናብ ዓዶም ክመልሳ ክጽዕራ እየን። ክቡራት ተኸታተልቲ መስትያት ቤትና፣ ጸኒሕና ኣብ ጉዳይ ምዕባለታት ሶርያ ብኻልእ መደብ ክንምለሰኩም ኢና። ክሳብ ሽዑ ግን ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ። ክጣበቕ ግና ንመሰለይ ፍትሒ።